ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 16 ክፋል። ሰራሕተኛ እንዳ ኣቶ ቴድሮስ ማዕጾ ከፊታ ደገ ምስ ወጸት፣ ሰብ ኣብ መሬት ወዲቑ ስለ ዝረኣየት ርእሳ ሒዛ ተዓንደት። "ቀደስ በጃኽ ማይ ቀልጥፍኒ፣ ማይ ቀልጥፍኒ!" በለት ካርመል ቀዳማይ ረድኤት ክትገብር እናተሃወኸት። ቀደስ ዝሰምዓቶ ዘረባ ግልብጥ ኣቢሉ ብፍጥነት ናብ ቤት ከም እትምለስ ገበራ። ኣብ ካልኢታት ድማ ብታኒካ ማይ ሒዛ ተመልሰት። "ኣብ ገጹ ፍስስሉ!" ብሃወኽ ሓበረታ ካርመል። እቲ መንእሰይ ምንም ምንቅስቓስ ስለ ዘይነበሮ፣ ካርመል ካብ ሻቕሎት ኣይወጸትን። እቲ ኣብ ኣፍ ደገ ወዲቑ ዝነበረ መንእሰይ ብህይወት ዝሰርር ኮይኑ ይስምዓ ብዘይምንባሩ፣ ውሽጣ ብፍርህን ተስፋ ምቑራጽን መሊኡ ነበረ። ቀደስ ኣብ ገጽ ኖህ ዘፍሰሰቶ ዝሑል ማይ ምንም ውጽኢት ኣይረኸበትሉን። እቲ ፈሊጡ ዝደቀሰ ኖህ ኣይኮነን ጽሩይ ማይ ፈሲስዎ፣ ኣችዶ እንተዝከዓዎ እውን ሃይ ዝብል ኣይነበረን። ምኽንያቱ ናብቲ ቦታ ክብገስ እንከሎ ዕላማ ነይርዎ እዩ። ዕላምኡ ከይፈጸመ መሰናኽል እኳ እንተጋጠሞ፣ እተን ደቂ ኣንስትዮ ካብ ልዕሊኡ ግልል እንተኢለናሉ ግን ተንሲኡ ካብቲ ከባቢ ክርሕቕ ይጽበ ነበረ። እንተኾነ ትጽቢቱ ግዜ እናበልዐ ብዘይ ፍረ ካልኢታትን ደቓይቕን እናኾነ ክሓልፍ ይዕዘቦ ነይሩ። ጽቡቓት ካብ ሓደጋ ክርሕቃ እየን ዝደልያ ዝብል እምነት ስለ ዝነበሮ እዩ ከም ዝሓመመ ኣብ መሬት ክወድቕ ከም መፍትሒ ወሲድዎ። ካርመል ከምቲ ኖህ ክኸውን ዝጽበዮ ዝነበረ ተግባር ኣይፈጸመትን። ሰብ ክቡር እዩ ብዝብል ኣተሓሳስባ ትምራሕ ብምንባራ፣ ዝረኣየቶ ፍጻሜ ንሓገዝ እዩ ደፋፊእዋ። እዚ ተግባር እዚ ንኖህ ካብ ነብሱ ወጻኢ ተስፍኡ እውን መሬት ከም ዝስዕም ገይርዎ ነበረ። "ኣነስ እያ ክኾነለይ" በለ ህይወት ስለ ዝዘረየቶ እናስተማሰለ። ካርመልን ቀደስን ንኖህ ክሕግዛ ብዓቕመን ዝገብርኦ ዝነበራ ናይ ምሕጋዝ ተግባር ተስፋ እኳ እንተዘይሃበን፣ ከም ተረኛ ሓኪም ግና ዝከኣለን ይገብራ ነበራ። ኩነታት ጥዕንኡ ንኽፈልጣ፣ ሙቐት ናይ ነብሱ ክፍትሻን ኣዒንቱ ከፊተን ክዕዘባን ይፍትና ነበራ። "ሰብ ክመውት እንተኾይኑ ጻዕዳ ዓይኑ እንድዩ ዝግልብጥ ሓቂ?" ሓተተት ካርመል ካብ ህጻና ከምኡ ዝበሃል ዘረባ ትሰምዕ ብምንባራ። "እዚ መንእሰይ ግና ኣዒንቱ ኣይገልበጠን።" ንዘልዓለቶ ሕቶ ባዕላ መለሰቶ፣ ንዝወደቐ ኖህ እናተዓዘበት። "ምማት ሲመትን" በለት ቀደስ። ተጻዋርነቱ እናሓንኮኸ ዝኸይድ ዝነበረ ኖህ፣ በቲ ካልእ ወገን ኣብ ገጹን ኣብ እንግድዕኡን ዝዓልብ ዝነበረ ኣእዳው፣ "እዛ ልስልስቲ ናይ ካርሜል ኢድ እያ፣ እዛ ሓርፋፍ ናይ ካልእ እያ" እናበለ ክሓስብን ነቲ ዝረኸቦ ዕድል ከም ዓብዪ ነገር ቆጺሩ ንፈጣሪ ከመስግን ብምኽኣሉ መጸናንዒ ኮይንዎ ነበረ። "ሓቅኺ ኢኺ፣ ሙማትሲ ሞትን ነብሱ ሙቐት ኣለዎ። እንተዝመውት ናብ በረድ ምተቐየረ መስለኒ።" ግምታ ገለጸት ካርመል፣ ኣብ ግንባር ኖህ ኣዕሪፋቶ ዝነበረት ኢዳ እናልዓለት። ካርመል ቦቕባቕ ባህሪ እዩ ዘለዋ። ሰብ ጸገም እንተጋጢምዎ ከም ዘይረኣየት ኮይና ክትሓልፍ ዓቕሚ የብላን። ኣብ መንገዲ ዝተጸገመ ሰብ ጎፍ እንተኢልዋ፣ ክብደት ናይ ጸገሙ ብዘየገድስ ክሕግዞ ብምባል እያ ድልውነታ ተረጋግጽ። ልዕሊ ዓቕማ እንተኾይኑ ኸኣ ከብዳ ድንጋጸ ይመልእ፣ ኣዒንታ ብንብዓት ይሕጸብ። ሰብ ጸገም እንተጋጢምዎ ከምዛ ኣብ ነብሳ ዝወረደ እያ ትሓስቦ። ይትረፍ ፍጡር ወዲ ኣዳም እንስሳ እኳ ክብደል የብሉን በሃሊት እያ። እዚ ባህሪ እዚ ድማ እዩ ኣብ ልዕሊ ኖህ ዝንጸባረቕ ዝነበረ። ኖህ በንጻሩ ኣብ መፈንጠራ ስለ ዝኣተወ፣ ካብቲ ባዕሉ ዝኣተዎ ተዋስኦ ብኸመይ መገዲ ከም ዝወጽእ እምበር፣ ንሓልዮትን ርህራህን ናይተን ደቂ ኣንስትዮ ዘስተውዕል ኣእምሮ ኣይነበሮን። "ቀደስ ተቐላጢፍና ንሕክምና ንውሰዶ።" ካርመል ነታ ተንበርኪኻ ኩነታት ኖህ እናደጋገመት ትፍትሽ ዝነበረት ሰራሕተኛ ሓበረታ። ልቡ ከም ንቡር ሰብ ትወቅዓላ መስለኒ። ብስምባደ ብድድ ኢላ ሓበሬታ ኣሃበት። ኖህ ዝተዋስአ እንተተዋስአ ነቲ ልዕሊ ዓቕሙ ዝነበረ ናይ ልቡ ውቅዒት ደው ከብል ኣይከኣለን። መስተ ሽትተክሎ ድዩ? ምናልባሽ ብመስተ ደንዚዙ ወዲቑ ከይከውን። ካርመል ጥርጣሪኣ ገለጸት። ዝጨነወኒ መስተ የለን፣ መለሰት ቀደስ ዓይንታ ናብ ኖህ ልኢኻ። በቃ ኣብ ማኪና ይስቀሎ። ንኽእሎ ዲና ኸ? ካርመል እጅግኣ ክትስብስብ ጀመረት። ግዜ ምጥፋእ ኣብ ህይወቲ ኣብ ቅድሚአን ወዲቑ ዝነበረ መንእሰይ ሓደጋ ዘስዕብ ምንባሩ ተገንዚባ ነበረት። ክልቲአን ደቂ ኣንስትዮ ንኖህ ሰፍሲፈን ኣብ መኪና ሰቐልኦ። ኖህ ዝሓሰቦ ምስማር ኣብይዎ ጥራይ ዘይኮነ ውርደት እውን ከስዕበሉ ጀመረ። ተዋስኦኡ ዘብቅዓሉ ደረት ግዜ ስለ ዝነውሐ ድማ ብድድ በል ዝብል ናይ ሕርቃን ስምዒት ተመላለሶ። እንተኾነ ዓቕሊ ዝገበሮ ውሕድ ስለ ዘይነበረ ነተን ዝተረፍኦ ሓፀርቲ ደቓይቕ ክጽመም ምስ ነብሱ ተሰማምዐ። ኣብ ሕክምና የብፅሐን እሞ ሽዑ ከመይ ገይረ ከም ዘምልጥ ከርእየኒ ወሰነ ብልቦ። ካርመል ከም ዘታለላ ክትፈልጦ ይደለየን። ካብቲ ዝኣተዎ ጸገም ዝገበረ ገይሩ ከይፈሸለ ክወፅእ ከም ዘለዎ ተገንዚቡ ነበረ። ምኽንያቱ እታ ግዜ ወሲዳ ሓንቲ መዓልቲ ደበኽ ምባላ ዘይተርፋ ምርኣይ ስክፍታ ሒዙ ክገጥማ ኣይመርጽን እዩ። ካብ ዘፍቅራ ካርመል ተሓቢኡ ደብዳቤ እናሰደደ ጥራይ ከም ደቂ ሕድርትና ተሓቢኡ ክቕጽል ከም ዘይክእል ይፈልጥ እዩ። ካርመልን ቀደስን ኣብ ኣፍ ደገ ገዝአን ዝወደቐ መንእሰይ ኣብ ዳሕረዋይ መኪና ምስ ሰቐልኦ ካርመል "ምስኡ ኹኒ" ብምባል ቀደስ ኣብ ድሕሪት ኮይና ክትከታተሎ ሓበረትሃ። ኖህ ካብ ተዋስኦ ናብ ተዋስኦ እናሰገረ ብመኪና ተጸይሩ ንሕክምና ተወስደ። ሎኢስ ዝተዋህባ ደብዳቤ ነቢባ ምስ ወደአት ኣዒንታ ተኺላ ንኣፍቃሪኣ ጠመተቶ። እስራኤል ኣብ ዘንብባ ዝነበረ መጽሓፍ ተደፊኡ ኣብ ተመስጦ ተሸሚሙ ብምንባሩ "እንታይ ደኣ ማዕረ ክንድኡ ተመሲጥካ? እዛ ትንብባ ዘለኻ መጽሓፍ መሳጢት ድያ ኮይና?" ብምባል ሓተተቶ። ንባብ ኣቋሪጹ ከዕልላ ባህጊ ነበራ። እስራኤል ከም ዘይተገደሰ ምንም ግብረ መልሲ ከይሃበ ንባቡ ቀጸለ። ሎኢስ ኣፍቃሪኣ ብስርሑ ይኹን ብኻልእ እንተተመሲጡ ይትረፍ ድምፂ ናይ ሰብ ቦምባ እውን ልቡ ከም ዘይነቕንቆ ስለ ትፈልጥ ነገር ድማ ከይደልየኒ ብምባል ብዓቕሊ ክትጽበ ጀመረት። እስራኤል ንባቡ ድሕሪ ምዝዛም "ዘገርም እዩ" ብምባል ኣዕሚቑ ኣስተንፈሰ። "ማዕረ ክንድኡ?" በለት ሎኢስ ዝመሰጦ ምኽንያት ብዘይምፍላጣ ቅንኢ እናተሰምዓ። "ኣነ እኳ ንካርመል ዝተጻሕፈ ደብዳቤ ማዕረ ክንድኡ ስምዒት ዘየእተወኒ? እዛ መጽሓፍ ተተንብብያ ደስ ምበለኒ። ወዲ ሰብ ንንእሽተይ ረብሕኡ ክብል ኣብ ልዕሊ ሰብ ዓቢ ዕንወት ከም ዝፍጽም እትሕብር መሃሪት ዛንታ እያ። ሊባኖሳዊ ኸሊል ጅብራን ካብቶም ዓለም ዝረኣየቶም ዓበይቲ ደረስቲ ሓደ እዩ። ተንብብያ እንተኾንኪ ትሕዝቶኣ ምስማዕ ይትረፍኪ" ብምባል ናይ ምንባብ ባህጋ ከይኩለፍ ብምሕሳብ እንክንብብያ እታ ክንብባ ዝጸንሐ መጽሓፍ ክቐብላ ኢዱ ዘርግሐ። "ኣይ፣ ሕጂስ ግዜ የብለይን" ከይተቐበለት ሓበረቶ። "ተገድሳ ዛንታ እያ ትብል እንተኾንካ ዕለኒ" ድሕሪ ምባል "እዛ ናብ ካርመል ዝተጻሕፈት ደብዳቤ ኣንቢበያ" ሰሓቐት ከም ዝተገረመት። "ግና ክሓትካ ዝደሊ፣ እዚ ኣብዚ ደብዳቤ ሰፊሩ ዘሎ ስምዒት ብሓቂ ናይ ኖህ ድዩ?" ጥርጣሪኣ እናገለጸት ሓተተቶ። ብስም ኖህ ኣፍቃሪኣ ናቱ ስምዒት ይጽሕፍ ነይሩ ከይከውን ስግኣት ነበራ። "ናተይ ስምዒት ከም ዘይኮነ ክትፈልጥ ኣለኪ።" "ከመይ ገይረ እፈልጥ? ወረ ኣነስ ናትካ ኮይኑ እዩ ዝስምዓኒ ዘሎ?" መደምደምታ ኣቕረበት። ዝመስላ ካብ ምዝራብ ድሕር ትብል ኣይኮነትን። "ድምፅኻን ኣተሓሳስባኻን ኣብዛ ደብዳቤ እዚ ኣሎ። ካልእ ገዲፈ ህይወት ኣብ ባሕሪ ፍቕሪ ጥሒላ እንተዘይተሓጺባ ካብ ማይ ዝወፅእ ዓሳ እያ ትብል ኣበሃህላ ምስክር ትመስለኒ" እዛ ኣበሃህላ እዚኣ ኣብዛ ድሕሪ ክልተ ሰሙን ተመርቓ መጽሓፍካ ዝተጠቐምካላ እያ። ዝኾነ ጽሑፍ ድማ ናይ ጸሓፊኡ ስምዒት ከም ዝርከቦ ባዕልኻ ትብሎ እዩ። ከምኡ ዶ ኣይኮነን? ኣይተጋገኽን። እዚ ግና ደብዳቤ እዩ። ኖህ ንካርመል ብምፍቃሩ ክትጸሓፈሉ ዝደልዮ ደብዳቤ እዩ። ብምሉኡ ድማ ካብ ሓበሬትኡ ዝብገስ እዩ። ካብ ኣፍቃሪቱ ዝኾነ ግብረ መልሲ ብዘይምርካቡ ድማ ከም ጸሓፊ መጠን ጓሂኡን ስምዒቱን ኣስፊረ ህቦ ኣለኹ። ኩነታቱ ብዘይ ሕብእብእን ብዝርዝርን ይገልጸለይ ስለ ዘሎ፣ ኣነ ድማ ጻዕሪ ኣካይደ ንልቢ ካርመል ክንቕንቕ ይኽእል እዩ ዝበልክዎ ቃላት ተጠቒመ ጽሕፈሉ ኣለኹ። ኣዒንቱ ኣብ ልዕሊ ኣፍቃሪቱ ብምዕላብ ንኻልኢታት ትም በለ። ንካርመል ከልዕላ እንከሎ ኣብ ገጹ ዝንበቡ ስምዒታት ርእስኻ ዝገላብጡ እዮም። ርእሱ ይነቕነቕ፣ ኣብ ምስትንታን ኣቱ። ካብኡ ሓሊፉ ንኣዒንቱ ንብዓት ይቖጽራ። ስምዒቱ ክጽሕፎም ኣይከኣለን እምበር፣ ንጸሓይን ንፋስን ዝተቓልዑ እዮም እንተበልኩ ክምግናን ኣይኮነን። ስለዚ ከመይ ገይሮም ናተይ ስምዒት ይኾኑ? ዋንኦም እንከለዎም? ኣረጋጊጹ ጠመታ። ልክዕ እዩ፣ ገለ ኣበሃህላታት ነቲ ደብዳቤ ዝውክል እንተመሲልኒ ዝተጠቐምኩሎም ኣይሰኣኑን ይኾኑ። እዛ ዝጠቐስክያ ኣበሃህላ ድማ ሓንቲ ካብኡ ክትከውን ትኽእል እያ። ካብዚ ወጻኢ ግን ንካርመል ብኣካል ስለ ዘይፈልጣስ ብዛዕባኣ ክጽሕፍ ዝኽእል ኣይመስለንን። እንታይ ደኣ ኣብ ስምዒት ኣቲኻ ትምልሰለይ ኣለኻ? ሉዊስ ከም ዝገረማ ኣፋ ብኣጻብዕታ ከዲና ሓተተቶ። ኣፍቃሪኣ ዘረባኣ ኣሕሪቕዎ ኣብ ስምዒት ኣትዩ ምምላሱ ኣብ ጥርጣረ እተዋ። ከም ትጥርጥርኒ እኮ ኢኺ ክትሕብርኒ ዘለኺ። ናብ ካርመል ዝጽሕፎ ዘለኹ ደብዳቤ ደስ ይብለኪ ከም ዘየሎ ኣብ ስምዒት ክተንጸባርቕዮ ኣለኺ። እንታይ ገደሰኪ ባዕልኺ ሕማማት ትጽውዒ? እቶም ከይጸዋዕክዮም ዝመጹ ሕማማት ከለዉኺ? ዋዛ ኣምሲሉ ነቐፋ። ንዝተጸገመ ክሕግዝ ምብጋሰይ ጌጋ ዲኺ ትብልኒ ዘለኺ? ግብረ መልሳ ክሰምዕ ዕድል ሂቡ ተጸበያ። ቅንኢ ዝተለጉመ ጠበንጃ ዝዓጠቐ ጸላኢ ኣይኮነን። ከምኡ ክኸውን እንተጌርናዮ ግና ቃታ ምስሓብ ዘየድልዮ ተፈንጃሪ እዩ። በላ ትቐንእ እንተላ ነብሳ ክትሃሲ ምዃና እናሓበረ። ናይ ብሓቂ ድያ ሞባይላ ረሲዓ? ሰናይት ናይ ካርመል ሓድሽ ጠባይ የተሓሳስባ ስለ ዝነበረ ሰዓታ እናተዓዘበት ሓተተት። ደብዳቤ ዝጽሕፈላ ዘሎ ሰብ ሎምስ ጠፊኡ ይመስለኒ። ተዋዘየት፣ ንዮዲት እናጠመተት። ከምኡ እንተዝኸውን ከኣ ምቐሰነት መስለኒ። ግምታ ገለጸት። ከመይ ጌርኪ ፈሊጥኪ? ኣነ ከም ዝዕዘባ ዘለኹ ምስጢር ክትገብሮ እንተዘይደልያ፣ ሕጂ እውን ደብዳቤታት ትቕበል ኣላ። ዮዲት ግብረ መልሲ ሃበት። ቅድሚ ሳልስቲ ንስኺ ደኣ ደንጒኺ እምበር፣ ደብዳቤ ከተንብብ ርእየያ ኣለኹ። እቲ ዝገርመኪ ድማሲ፣ እናኽመስመሰት ርእሳ ነቕነቐት። ንዓይ ምስ ረኣየት ኣብቲ ሽጉጣ እዩ ጠፊእዋ። እንታይ ኮይና እያ ማዕረ ክንድኡ ትስከፈና ዘላ? ደቂ ኣስመራ ምዃንና ዘንጊዓቶ። ኣፋ እናጓማጸጸት ንተግባር ካርመል ኣስተንዓቐት። ዝበለት ሰናይት ዘረባኣ ብምቕጻል፣ ንዓርካ ከይንነግረላ ፈሪሓ ከይትኸውን ጥርጣረ ኣለኒ ብምባል ብዘይክኡ ካልእ ምኽንያት ከም ዘይህሉ ሓበረታ። ኣብቲ ፈለማ ብገርሃ ኣብ ዝነበረትሉ እኳ ነጊራትና እያ። እዚ ናይ ሕጂ ባህርያታ ግና ክቱር ስክፍታ ዝፈጠሮ እዩ ዝብል ግምት ኣለኒ። እምበር ካርመል ከም ሰብ ተንኮለኛ ኣይኮነትን ጥራይ ዘይኮነትሲ፣ እዚ ምጽያቶ ዘላ ባህሪ እውን ንፈልጦ ኣይኮናን። ንሱስ ሓቅኺ፣ ተሰማምዐት ዮዲት። ገጭገጭ እውን ጀሚራ ኣላ። ጉዳይክን ከበይ ኣብጺሕክንኦ? ኣርእስቲ ቀየረት፣ ንሰናይት ብስያፍ እናጠመተት። እንታይ ጉዳይ ኣለና ድዩ? ሰናይት ንዝቐረበላ ሕቶ ብሕቶ መሊሳ ኣዒንታ ገላበጠት። ዝቐረበላ ሕቶ ኣይፈተወቶን። እታ ማኪና ዝተደርበየት ደብዳቤ ሪኣታ ኣላ ዝብል ጥርጣረ ዝፈጠሮ እንዳኣሎ። ተራኺብክን ነይርክን ኢለ እየ ኣነሲ። ዘዕግብ መልሲ ዘይረኸበት ዮዲት እንታይ ክገብር ሓተትክዋ ዝብል ስምዒት ዓብለላ። ኮሪኺ ዲኺ ኢላ ሓቲታትኒ። ኣነ ድማ እንተኾይነ ክኾሪ ኢለ መሊሰላ። እንተ እቲ ካልእ ዝበለትኒ ግን ሕጂ ክደግሞ ኣይደልን እየ። ምስ ሃይለ ርክብ ጀሚራ ከም ዘላ ሰሚዕኪ ዲኺ? ካብቲ ዝተላዕለ ኣርእስቲ መህደሚ ረኺባ ኣንደልሃጸት። እንታይ ኢኺ ትብሊ? ስምባደን ምግራምን ኣብ ገጽ ዮዲት ተራእየ። ንምዃኑ እንታይ እያ ትኸውን ዘላ እዛ ጓል እዚኣ? ጽቡቓት ከምኡ ድየን ኮይነን? ኣቶ ግርማይ ትፈልጥዮ እንዲኺ? መልሲ ዝሰኣነት ዮዲት፣ "እዚ ዓሚልና ብዙሕ እዋን ብሮካ ዝወስደልና ቀይሕ ተርባብ ከብዲ ባላንችና ዝመስል ሰብኣይ።" ዘዘክራ ዝበለቶ መግለጺ ሃበት። "ኣቶ ግርማይ? ዋይ፣ ፈሊጠዮ።" ሰናይት ድሕሪ ሓጺር ሓሳብ ከም ዝዘከረቶም ኣረጋገጸትላ። ጽብቕቲ ትእመን እያ። ጽቡቓት ሰባት ጥራይ ዘይኮኑ፣ እንተላይ ዲያብሎሳት ስለ ዝምነይዎን ንጽህንአን ይምንጥልዎን እዮም። ንጽብቕቲ ዝኣምን ክታለል ምዃኑ ክፈልጥ ኣለዎ ክብሉ ንዝከረኒ፣ በለት ዮዲት፣ ቆናጁ ኣበረኛታት ምዃነን እናገለጸት። ናይ ካርመል መልክዕ ድማ ናይ ፈጣሪ ጥራይ ዶ ትብልዮ ኢኺ? ምስቶም ከብዲ ባላንቺና ዝበለቶም ሰብኣይ ከም እትሰማማዕ ዝሕብር መግለጺ ሃበት። ፈጣርን ሰይጣንን ኣነባ ኣነባ ተባሂሎም ክወዳደሩ ዘይተኣደነ መልክዕ ዘለጎስለን ደቂ ኣንስትዮ ቀድየን ኣይቀድያን እንድዮም ኢሎምኒ ብምባል ሰሓቐት። ሰናይት እውን እቲ ባህላ ክምስ ኣበላ። ሓሳዊ በልዮም። ንእለት ገጻ ጸዊጋ መለሰት። ከምኡ ዝብሉ እንተኾይኖም ደኣ እንታይ ኮይንና ኢሎም እዮም ጓሎም ትኣክል ጎርዞ ክጥምቱ ዝውዕሉ ዘለዉ? ግደፍና ደኣ ሓሳዊ በልዮም። ፈዘዝ ክብሉ ምስራሕ ከሊኦምና ዘለዉ ሲ። ሰብኣይ ካብቶም ቀንዲ ጸላእቱ ሓደ ስምዒት እዩ ክበሃል ኣይሰማዕክን ዲኺ? ንሰበይትኸ? እናሰሓቐት ሓተተታ። ንዓኣ ድማ ቅንእ ኸውን እምበር። ንዝቐረበላ ሕቶ መሊሳ ኣቐዲሙ ናብ ዝተላዕለ ኣርእስቲ ተመልሰት። ስምዕ እንዶ፣ ምስ ሃይለ ርክብ ደኣ እንታይ ክንብሎ ኢና? ኣብ ኣእምሮኣ እናተመላለሰ ሰላም ዝኸልኣ ሕቶ ሸለል ክትብሎ ኣይደለየትን። ናይ ካርመልን ሃይለን ሓድሽ ሌላ ቁንቁኝኡ ጠፊእዋ ነበረ። ብግምት እውን ክትበጽሖ ኣይከኣለትን። እንታይ እሞ ክንብል ኢና? ከም ግምተይ እንተኾይኑ ግና ጫማ ክዕረየላ ኢላ ምስ ከደቶ ዝተፈጥረ ክኸውን ይኽእል እዩ። ኣይ፣ ኣይመስለንን። ተቓወመት ዮዲት። ካርመል ሓለፈትሲ ኣብ ክንዲ ሓድሽ ጫማ ትገዝእ ዝተለገበ ክትክደን ኢልኪ ትሓስቢ? ዘይከውን? ካልእ እዩ ካልእ። ደምደመት። ሜራብ ሓፍታ ብቐዳማይ ብመኪና ዝወሰደትኪ እንታይ ክትብለኪ ድያ? ከመይ ጌርኪ ፈሊጥኪ ደኣ? ኣብ ገጽ ሰናይት ስንባደ ተራእየ። ኣነ ደኣ ዝረኣኽና ዘይመሰለኒ? ኣቲ ንስኺ ክንደይ ጥምቲ ኢኺ። እሞ ዒንተይ ናበይ ክሓብአን? ኣብ ቅድመይ ኢኽን ኔርክን። ሰናይት ከም እትሓስብ ገለ ካልኢታት ኣጥፍአት። እዚ ናይ ደብዳቤ ጉዳይ ንኹለን እዩ ስክፍታ ፈጢርለን ዘሎ። እንታይ ኮይነን እየን ንዓይ እውን ገርመኒ ኣሎ። ብዛዕባኡ ክትሓትት እያ መጺኣትኒ። ካርመል ከይትፈልጥ ድማ እያ ስራሕ መሳሚሳ ብመኪና ዝወሰደትኒ። ህዋ! እሞ ምስዚ ደብዳቤ ዝተተሓሓዘ ንሕና ዘይበጻሕናዮ ካልእ ጉዳይ ኣሎ ማለት እዩ። ሰራም ደብዳቤ እኳ ኣሎ። በለት ዮዲት፣ ስግኣት ዘንጸባርቑ ኣዒንታ ኣብ ልዕሊ መሳርሕታ ተኺላ። ሰናይት መንኩባ ስቐጥ ብምባል ግብረ መልሲ ሃበት። ኣነስ ኣይቀናእኩን። ሎኢስ ብተሪር ቃና መለሰትሉ። ንሓንቲ ዘይትፈልጣ ሰብ ደብዳቤ ምጽሓፍካ ደስ ከም ዘይበለኒ ኣጊዳ ሓቢረካ እየ። እንተኾነ ግን ኣቋርጺ ከም ዝበልኩኻ ጌርካ ክትሓስቦ የብልካን። ከም ሰብ ርእይቶ ክህብ እምበር ኣብ መሰልካ ኣትየ ክዛረብ ሕልናይ ኣይገብረለይን እዩ። ከም ጠበቕ ርእሳ ነዊሕ ነውነወት። እንተደለኹ እውን መን ክሰምዓኒ? ንኖህ ኣብ ዝገደደ ጸገም ከይተእትዎ ግና ስክፍታ ኣለኒ። እቲ ከም ሓገዝ ትሓስቦ ዘለኻ ተግባር ክሕግዞ እዩ ዝብል ግምት የብለይን። ንናይ ግዚኡ ምስጋና ኢልካ ንሰብ ኣይትሓግዝ እንዲኻ ትብል። ንሓዋሩ ምስጋና ክብል እየ ዝሕግዞ ዘለኹ። ኣላገጸ። ጸገም ከይተወስኸሉ ግደፍ። ከመይ? ኖህ ኣፍቂርዋ ንዘሎ ጎርዞ ኣብ ልቡ ሒዙ ንኣዋርሕ ክቕጽል ዝገብሮ ዘሎ ደብዳቤኻ ምዃኑ ፍለጥ። መለሰት ሎኢስ። ምኽንያቱ እዚ ትጽሕፈሉ ዘለኻ ደብዳቤታት ተስፋ ስኒቑ ብሓሳብን ብሕልምን ምስ ካርመል ከም ዝውዕልን ከም ዝሓድርን ይገብሮ ኣሎ። ካርመል ምስ ነፍሲ ወከፍ ዝሓልፍ ዘሎ ግዜ ኣብ ልቡ እምባ ኮይና ከም ትኹደም ትገብራ ኣለኻ። ኖህ ኣብ ፍቕሪ ስለ ዘሎ ነፍሲ ወከፍ መዓልቲ ብተስፋ እዩ ዝርእያ። ተስፍኡ እናዓበየ ምስ ዝኸይድ ድማ ፍቕሩ ጽኑዕ ሰራውር ፈጢሩ ድሓር ብቐሊሉ ክምሕዋ ኣብ ዘይክእለሉ ደረጃ ከብጽሖ እዩ። ብኡ መጠን ድማ ንካርመል ክርስዓ ኣይኮነን። እሞ ኣይትሓግዞ ዲኺ ትብልኒ ዘለኺ? ኣይጽሕፈልካን እየ እንተትብሎ፣ ንካርመል ብኣካል ረኺቡ እቲ ዝበሃል ክብላ ትብዓት ምረኸበ። ትብዓት እንተስኢኑ ኸኣ ተስፋ ቆሪጹ ከይፈተወ ክርስዓ ምተገደደ። ንስኻ ግን እዞም ክልቲኦም ከይገብር ኢኻ ዓንቂጽካዮ ዘለኻ። ኣይክቐብጽ ኣይክርስዓ መንጎ መንጎ ኮይኑ ኣብ ሰንፈላል ከም ዝነብር ትገብሮ ኣለኻ። ውጽኢት ናይዚ እንታይ ክወልድ እዩ ክትሪኦ ኢኻ ብምባል ነዊሕን ትርጉም ዘለዎን ዘረባ ተዛረበት። እስራኤል ኣፍቃሪቱ ትብሎ ዝነበረት ሓቅነት ከም ዘለዎ ኣሚኑ ንሕሉፍ ተግባሩ ክግምግም ኣብ ሓሳብ ኣተወ። ኣነ ይቕሬታ ደኣ ግበርለይ እምበር በዚ ትብልዮ ዘለኺ መንገዲ ይረኣኹን። ከምዚ ትብልዮ ዘለኺ ሓሳብ መጺኒ ነይሩ እንተዝኸውን ኣብ ጉዳይ እዚ ወዲ እዚ ፈጺመ ኢደ ኣይምእተኹን። ድሕሪ ሕጂ እውን ክጽሕፈሉ ከም ዘይኮንኩ ቃል ኣትወልኪ። ተግባሩ ካብ ልቢ ስለ ዘጣዓሶ ሃንደበት ወሰነ። እስራኤል ሓወይ፣ ትብዓት ክረክብ ኢኻ ትሕግዞ ዘለኻ። ብልቢ ንዘፍቅራ ጎርዞ ተተሓቢኡ ደብዳቤ እንተጸሓፈላ እንታይ ክዓብሰሉ ክእል? ኣብ መወዳእታ ኸ ናበይ ይኸብል? ፍቕሪ ሓዊ እዩ። ዝያዳ ዝልብልቦ ድማ ነቲ ብማዕዶ ዝምነ እዩ እንዲኻ ትብል። ኖህ ናብ ዘበለ የብል፣ እታ ኣነ ክጽሕፋ ሓሲብያ ዘለኹ መጽሓፍ ክትጽሓፍ ምዃና እየ ዝፈልጥ ብምባል ዋዛ ኣምሲሉ መለሰ። ኣይትጻወትን ዶ እስራኤል? ብፍቕሪ ትጻወት ከም ዘለኻ ክርዳእካ ክኽእል ኣለዎ። ሰባት ብፍቕሪ እናሓረሩ፣ ንስኻ ሓሙኽሽቲ ኮይኑ ብዝተረፈ ኣካሎም መጽሓፍ እንተጸሓፍካ እንታይ ይዓብሰልካ? ደራሲ ኣብ ባሕሪ ሓሳብ እናሓንበሰ ስለ ዝነብር ካልእ መጽሓፍ ክትጽሕፍ ትኽእል ኢኻ። እዋይ፣ ነዚ ዘረባ ትገብርዮ ዘለኺ። ቀው ኢሉ ጠመታ። ሕጂ ንኖህ ዲኺ ትሓልይሉ ዘለኺ ዋላ ነታ ካርመል ትበሃል ዘይንፈልጣ ጓል? ንፍቕሪ እየ ዝሓሊ ዘለኹ። ፍቕሪ ዝዓበየ ጸጋ ዓለምና ስለ ዝኾነ። ኣበየነይቲ መጽሓፍ ኢኻ ፍቕሪ ኲናት ኮይኑ ይፈልጥን እዩ፣ ሰላም ኮይኑ እውን ኣይፈልጥን እዩ። ፍቕሪ ንኽልቲኦም ከተዓርቕ ካብ ፈጣሪ ዝተዋህበ ጸጋ ናይ ዓለምና እዩ ዝበልካ? እንድዒ፣ ኣበይ ክዝክረልክኒ ኢኺ? ንስኺ ጥራሕ ኢኺ ከምዚ ትገብርዮ ዘለኺ ተገዲስኪ ባህላታተይ ትእክብዮም ዘለኺ። ነዚ ግና ሃንደበት ደብዳቤ ይጽሕፈልካን እየ ከይትብሎ። ምኽንያቱ ኣብ ሕማቕ ከኣ ከይወድቕ። ንኣእምሮኣ ተቖጻጺሩ ስክፍታ ዝፈጠረላ ዝነበረ ጉዳይ ኣንተጎትሉ። ከምኡ ዶ ግበር ኮይኑ? ቀስ ኢለ ካልእ ሜላ ክጥቀም ከም ዘለዎ ክሕብሮ እየ። እወ፣ ከይጉዳእ ሓደራኻ። ተማሕጸነቶ። ኖህ ተጸይሩ ናብ ሆስፒታል ከምርሕ እንከሎ፣ ዝያዳ ዘጨንቖ ዝነበረ ኣብ ቅድሚ ሓኪም ምስ ቀረበ እንታይ ከም ዝብል እዩ። ኣብ ቅድሚ ሓኪም ተዋስኦ ቀጺሉ ሃለዋቱ ኣጥፊኡ ክቕጽል ከም ዘይክእል ይፈልጥ ነበረ። መበራበሪ ኢሎም ዝወግኡኒ መርፍእ እኳ ቀትለኒ። ሰብ እኮ ባዕሉ እዩ ብጸገም ዝኣቱ ብምባል ስግኣቱ ገለጸ። ከይፈተኹ ክበራበር ኣለኒ። መርፍእ ከይቀረበኒ እንከሎ ብድድ ምባል እዩ ዘዋጽኣኒ። መደምደምታ ናይ ተዋስኦኡ ከም ዝተቓረበ ፈለጠ። ሓኪም እንታይ ሕማምካ እንተኢሉኒ እንታይ እየ ክብሎ? ኣብ ሃለፍታት ዘእትዉ ሕማማት ክዝክር ንኣእምሮኡ ኣዋጠሮ። ኣይ፣ ይትረፈኒ። ድሓር ከ ናይ ዝጠቐስኩሎም ሕማም ከኒና ውሒጦም ጸገም ተምጹለይ። ዘዝለዓሎ ኣርእስቲ ኣብ ወጥሪ ክሸሞ ተፈለጦ። ብዘይካ ሃዲምካ ካብ ሆስፒታል ምውጻእ ካልእ ዘድልየኒ ኣይኮነን። ወሰነ። ኖህ ሃንደበት ኣዒንቱ ከፊቱ ከቕባሕብሕ ጀመረ። ካብ ሃለፍታ ከም ዝወጸ ከምስል ድማ ብዝተደናገረ ስምዒት ኣቕባሕብሐ። ካርመል ኣብ ቅድሚት ኮይና መኪና ክትመርሕ ብድሕሪኣ ተዓዘባ። እቲ ጸጉራኸ ክንደይ ነዊሕ። መጸለሊተይ፣ ብዛዕባኺ ዘለኒ ስምዒት ዶ ቶክ ከብለልኪ? ዘይትግብሮ ሓሳብ ኣምጸአ። ንዓይ ደኣ ሆስፒታል ደይኮነ ዘድልየኒ ዘሎ? ብዘይካኺ ሓኪም ዘይብለይ። ደሓን ዲኻ ዝሓወይ? ቀደስ ካብ ሓሳቡ ኣበራበረቶ። እዋይ ተመስገን፣ ኣቲ ካርመል ተበራቢሩ እምበር በለት። እቲ ኣብ ሕቑፋ ዝነበረ መንእሰይ ምብርባሩ ተኣምር ኮይኑ እናተሰምዓ። ኣንቲ እንታይ ክድሕን ደኣ? ካርመል እምበር ንስኺ ክትሓቑፍኒ ነበረክን። ከይመለሰ ብልቡ ክሓስብ ጀመረ። ሓቅኺ ዲኺ? ካርመል ብስያፍ ክትጥምቶ እናፈተነት ሓቅነት ናይቲ ቀደስ ትብላ ዝነበረት ጉዳይ ከተረጋግጽ ፈተነት። "ኣበይ ኣለኹ?" ንዝተሓቶ ዘይመለሰ ኖህ ተዋስኡ ቀጸለ። ምሒር ሕፍረት ነብሱ ከም ዝኮማተር እኳ ገይርዎ እንተነበረ ካብ ምዝራብ ግና ኣይተዓግተን። ቀደስ ዘጋጠመ ኩነታት ብዝርዝር ኣዕለለቶ። ኖህ ንፈለማ እዋን ኣዒንቱ መሊኡ ንካርመል ብእንግድዓኣ ጠመታ። ዘው ዘው ዝብል ጸጉሪ ርእሳ ድማ ኣኽናፍ መላእኽቲ ክመስል ኣብ ዝባና ወዲቑ ተዓዘቦ። "ደሓን ዲኻ ዝሓወይ?" መኪና እናመርሐት ብስያፍ ክትጥምቶ ትፍትን ዝነበረት ካርመል ፋልማይ ሕቶ ኣቕረበትሉ። "ደሓን እየ" በለ ኖህ ንካርመል ምምላስ ከም ዝዓበየ ጽድቂ እናሓሰበ። እታ ኣብ ቀዳማይ ጅብኡ ዝሸጎጣ ደብዳቤ ምህላዋን ዘይምህላዋን ከረጋግጽ ድማ ብኢዱ ሃሰስ በላ። እታ ደብዳቤ ኣብ ጅብኡ ኣይረኸባን። ልቢ ኖህ ሞሎቐት። ፍቕሩን ስምዒቱን ዝጸረት ደብዳቤ ከም ልኡኽ ሓሊቦ መልእኽታ ከየብጽሐት ክትተርፍ ኣብ ትሕቲ ዝኾነ ይኹን ኣጋጣሚ ክቕበሎ ዝኽእል ኣይነበረን። "ንዓባስ ልበይ ልሳን ክትኮነኒ፣ ኣብ ትሕቲ ፈጣሪ ተስፋ ከም ዘየንበርኩላ ከም ዕንቁ ክትሽርብ" ካብ ልቢ ሓዘነ። መጋርጃ ፍርሁ ተርቢዓ፣ ስቕትኡ ስዒራ፣ ሕማሙ ክትሕብረሉ ክልእኻ ዝሓሰበ ደብዳቤ ብዘይ ኣሰር ምጥፋኣ ክኣምኖ ኣይከኣለን። "ረኺበናኣ ድየን?" ስምባደን ተስፋ ምቑራጽን ብዝዓብለሎ ስምዒት ነብሱ ሓተተ። "መን ደኣ ወሲድዋ?" ኣብ ጥርጣረ ተሸመ። መበል 16 ክፋል ገያሺት ልቢ ተኸታታሊት ልብ ወለድ ዛንታ ብዝፍጸም። መበል 17 ክፋል ኣብ ዝቕጽል ተኸታተሉ።